ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 12 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ሃገራዊ መወከሲ ሆስፒታል ብርሃን ዓይኒ ዝነበረ ጻዕቂ ብ10 ሚእታዊት ነኪዩ። ኣብ ንኡስ ዞባታት ሓልሓልን ኣስማጥን ገስጋስ መስርሕ ምምሃርን ምስትምሃርን ዝግምግም ርክባት ተኻይዱ። ኣትለት ራሄል ዳንኤል ኣብ ኮሎምቢያ ኣብ ዝተኻየደ ናይ 10 ኪሎ ሜተር ናይ ጽርግያ ውድድር ቀዳመይቲ ወፂኣ። ኣብ መንጎ ግሪኽን ቱርክን ዝተፈጥረ ዘይምቅዳው መሊሱ ከይከርር ተሰጊኡ። መጠን ማያዊ ምልኣት ቀላይ ታንጋኒካ ብምውሳኹ ኣብ ነበርቲ ምምዝባል ከም ዘስዓበ ተሓቢሩ። ኢራን ንስምምዕ ኒውክሌሳዊ መደባታ ብዝምልከት ሃገራት ኤውሮጳ ንዘውፅኦ መግለጺ ነጺጋቶ። ዝርዝር ዜና። ምስ ምስፋሕ ኣገልግሎት ሕክምና ዓይኒ ኣብ ዞባታት ኣብ ሃገራዊ መወከሲ ሆስፒታል ብርሃን ዓይኒ ዝነበረ ጻዕቂ ብ10 ሚእታዊት ከም ዝነከየ ተገሊጹ። ብዛዕባ እዚ ወኪል ኤሪና ዮናታን ይዕብዮ ዘዳለዎ ዜናዊ ጸብጻብ ኣሎ። ያሲን ሳልሕ ከቕርቦ እዩ። ምስ ምስፋሕ ኣገልግሎት ሕክምና ዓይኒ ኣብ ዞባታት ኣብ ሃገራዊ መወከሲ ሆስፒታል ብርሃን ዓይኒ ዝነበረ ጻዕቂ ተገልገልቲ ብ10 ሚእታዊት ከም ዝነከየ ሜዲካል ዳይሬክተር ናይቲ ሆስፒታል ዶክተር ካሕሳይ ፍስሓጽዮን ሓቢሩ። ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት ኣብቲ ሆስፒታል ኣስታት 33,000 ዜጋታት ከም እተራእዩ ጠቕሰ ዶክተር ካሕሳይ፣ 2,039 ከቢድ፣ 827 ድማ ፎኪስ መጥባሕቲ ከም እተኻየደሎም፣ ብሰንኪ ለበዳ ሕማም ኮሮና ቫይረስ ቆጸሮኦም ተዳናጊ ዝጸንሐ ልዕሊ 900 ዜጋታት ድማ ኣብ ዝሓለፈ ወርሒ ነሓሰ ብጉጅለ ሱዳናውያን ሓካይም ዓይኒ ኣልበስር ዕውት መጥባሕቲ ከም እተገበረሎም ገሊጹ። ኣብቲ ናይ መጀመርያ ሽዱሽተ ወርሒ 32,797 ነይሮም። እዚኦም ኣብ ክልተ ኢና ንኸፍሎም፣ ሓደስትን ተመላለስትን። ሓደስቲ ማለት ሃንደበት ዝመጹ ወይ ሓሚምና ኢሎም ዝመጹ፣ ህጹጽ ረድኤት ድዩ ብዘየገድስ፣ እዚኦም ኣብኣ መጺኦም ዝተረኣዩ። እቶም ተደጋገምቲ ንብሎም ከዓ ሕዱር ሕማም ሃልይዎም ንዕኡ ንምክትታል ዝመጹ እዮም። ሕዱር ሕማም ክንብል ከኣ ግላኮማ ብቐሊሉ ክነግረካ ዝኽእል፣ ምሕውላል ዓይኒ፣ ሽኮር ዘሎ፣ ወዘተ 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 ከምዚታት ኣለውና። ሕጂ ሓደስቲ 15,973 ክኾኑ ከለዉ፣ ዝጸንሑ ግን 17,845 እዚኦም ነይሮምና። ካልእ ንመጥባሕቲ ዝምልከት ኣብታ ሓለፋ ሽዱሽተ ወርሒ 2,039 ዓበይቲ መጥባሕትታት ወይ ከዓ ንሕና ሜጀር ንብሎም፣ ፍኹስ ዝበሉ ከዓ 827 ነይሮምና። ሱዳናውያን መጺኦም ኣብዚ ሓደ 10 መዓልቲ ምሳና ጸኒሖም፣ ሓደ ሸሞንተ መዓልቲ፣ ትሽዓተ መዓልቲ ናይ መጥባሕቲ ግዜ እዮም ካብ ዘሕሊፎም፣ 900 ካታራክት ጠቢሖም፣ 25 ከዓ በበይኑ ዓይነት ሕማማት ተኣኪቡ ዝጸንሐ ገይሮምልና ከይዶም። እዚ ኣዝዩ ዕዉት እዩ ነይሩ። ተመላሊሶም ኣብ ዝተሓከሙ ዜጋታት ገኒኖም ዝተረኣዩ ሕማማት ዓይኒ፣ ግላኮማ፣ ካታራክትን ብጉድለት ጽሬት ዝስዕቡ ሕማማትን ምዃኖም ጠቒሱ ድማ፣ ንልዕሊ 4,000 ተገልገልቲ መነጸር ዓይኒ ከም እተኣዘዘሎም ብምግላጽ፣ ማሕበረ ቁጠባዊ ጸገማት ከም ዘለዎም ዝተረጋገጸ 305 ዜጋታት ድማ ነጻ ሕክምና ከም ዝረኸቡ ኣረዲኡ። ኣብቲ ሆስፒታል ዘገልግሉ ዘለዉ ዶክተር ኢዮብ ፍረዝግን ዶክተር ሰናይት ብርሃነን ብወገኖም፣ ብመሰረት ዝኣተውዎ ቃል ተወፍዮም ይነጥፉ ከም ዘለዉ ብምጥቃስ፣ ዜጋታት ዝኾነ ጸገም ናይ ዓይንን ምርኣይን ኣብ ዝስምዖም ተቐላጢፎም ናብ ትካል ጥዕና ክመጹን ጽሬት ከዘውትሩን ተላብዮም። ኣነ ደስ እዩ ዝብለኒ፣ በቲ ዝተምሃርኩሉ ሓደ ነገር ምብርካት እዩ። ስፔሻሊ ከዓ ብፍላይ ከዓ ኣብ እንዳ ዓይኒ ከዓኒ በቲ ኩሉ ዘለዎ ነገራት ከም ሓደ ዲፓርትመንት እውን ደስ ዝብለኒ ስለ ዝብለኒ፣ ሕጉስቲ እየ ኣብዚ ብምስራሐይ ማለት እዩ። ናይ ዓይኒሲ እቲ ኣፍልጦ ንክህሉ ጽቡቅ ኣብቲ ሕብረተሰብ። ስለምንታይ ከምቲ ዝበልካዮ ተነቃፊ እዩ። ኣብ መብዛሕትኦም ከዓ ኣብቲ ዝድለ ሰዓት ተዘይመፂኦም እውን ንክትመልሶ ብዙሕ ዘፀግም ስለ ዝኾነ፣ ብኣንፃሩ ከዓ ኣብቲ ሰዓት ተመፂኡ መብዛሕትኦም ፅቡቅ ኣውትካም ወይ ከዓ ፅቡቅ ውፅኢት ስለ ዘለዎ ኩሉ ሰብ ናቱ ኣፍልጦ ክዕቢ ኣለዎ። ንሓደ ሰብ ናብ ዑረት እንዳኸደ ከሎ ክትሕግዞ ከለኻ ዝስምዓካ ዕግበት መወዳድርቲ የብሉን። ሕጂ ከም ሞያ ምናልባሽ ካብቶም ኣዝዩ ዘዕግበካ ሞያታት ሓደ እዩ ክብለካ ክእል ኣነ። ንሕና ከዓ እሱ እዩ እቲ ደሞዝና፣ ንሱ እዩ እቲ ናይ ሰብ ምርቓር፣ እቲ ምስጋና ንሱ እዩ እቲ ናህና ዕግበት ማለት እዩ። ብጥርሑ ብነፃ ተማሂርና ንሕና ከዓ ሕጂ እቲ ግዜና ኣኺሉ ማለት እዩ። ንሕና ከዓ ነቲ ህዝቢ ከፊሉ እንዲምሂርና ሕጂ ንሕና ንኸፍለሉ ግዜ ከዓ ኣኺሉ ኣሎ ማለት እዩ። በቲ ዓቕምና ዘፍቅዶ ከዓ ኣበርክቶ ንገብር ኣለና። ሕጂ ብነፃ ምምሃርካ እውን ኣብ ቀጻሊ እንታይ ዓይነት ዕቤት ከምጻልካ ከም ዝኽእል ስለ እቲ መጻኢ ብሩህ ስለ ዝኾነ ኣነ ነቲ ዘሎ ባይታ ተጠቒሞም መጻኢኦም ከውሕሱ፣ ኣገልግሎት ንህዝቦም ከበርክቱ ይላቦ ማለት እዩ በዚ ኣጋጣሚ። ኣብ ንኡስ ዞባታት ሓልሓልን ኣስማጥን ገስጋስ መስርሕ ምምሃርን ምስትምሃርን ናይ ዓመተ ትምህርቲ 2021-2022 ዝግምግም ርክባት ብ5ን 6ን መስከረም ተኻይዱ። ኣብ ንኡስ ዞባ ሓልሓል ተሳታፍነት ኣብ መኣዲ ትምህርቲ ካብቲ ቅድሚኡ ዝነበረ ዓመት ብኣስታት 10% ከም ዝወሰኸ፣ መጠን ምሕላፍ ድማ ብማእከላይ ግምጋም 80.5 ከም ዝነበረ ክግለጽ እንከሎ፣ ኣብ ራብዓይን ሓምሻይን ክፍሊ ዝረአ ምትራፍ ንምምሕያሽ ምውህሃድ ወለዲ፣ መምህራንን ኣብያተ ትምህርትን ክዓዝዝ መዘኻኸሪ ቀሪቡ። ኣብ ሽዱሽተ ነቑጣታት ኣብ ዝወሃብ መደብ ዓርዮት ድማ 700 ተምሃሮ ትምህርቶም ከም ዝተኸታተሉን 81.5% ከም ዝሓለፉን ሕጽረት መምሃሪ መጽሓፍቲ ግና ብድሆ ከም ዝነበረ ተሓቢሩ። ኣብ ንኡስ ዞባ ኣስማጥ ድማ መጠን ምሕላፍ ኣብ መባእታ፣ ማእከላይን ካልኣይን ደረጃታት ካብ 74.5 ክሳዕ 83.4% ከም ዝተመዝገበ፣ ኣብ ማእከላይ ደረጃ ዝተራእየ ብዝሒ ምትራፍ ድማ ካብቲ ቆላሕታ ዘድልዮ መዳያት ከም ዝኾነ ተገሊጹ። ተሳተፍቲ ብወገኖም ንተራን ኣበርክቶን መምህራን ብምምጓስ መሰረት ትምህርቲ መባእታ ብምዃኑ ዝያዳ ኣድህቦ ክወሃቦ፣ ኣብ ዳሳት ዝምህራ ዘሎ ኣብያተ ትምህርቲ ድማ ዘመናዊ ህንጻታት ክስርሓለን ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ኣብ ዘስምዖ ቃል፣ ኣብ ትምህርቲ ዝግበር ወፍሪ ንኹሉ ጽላት ዝጸሉ ብምዃኑ ብቕዓትን ስፍሓትን ትምህርቲ ንምርግጋጽ ተሳትፎ ኩሎም ናይ ስራሕ መሻርኽቲ ክዓዝዝ ተላብዩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ ድልዱል መሰረት ንዘለዎ ኣገልግሎት ትምህርቲ ብብቕዓት ንምድርዑ ብውህደት ክስራሕ ኣዘኻኺሩ። ፖሊስ ንኡስ ዞባ ጊንዳዕ ሳዕቤናት ሓደጋታት ተሽከርከርቲ ብሓፈሻ ናይ ካሮሳታትን ሰለስተ እግረን ብሽክለታታትን ድማ ብፍላይ ንምውጋድ ኣስተምህሮ ሂቡ። ሓላፊ ፖሊስ ትራፊክ ኣቶ መብራህቶም ረድኢ ኣብ ዝሃቦ ሓበሬታ፣ ኣብ ህይወት ሰብን ንብረትን ዝወርድ ጉድኣት ንምንካይ ወነንቲ ተሽከርከርቲ ብሕጊ ትራፊክ ክቕየዱ፣ ኣጋር ድማ ኣብ ምንቅስቓሳቶም ጥንቃቐ ከዘውትሩ ተላብዩ። ጸብጻብ ናይቲ ኣብ ቀዳማይ መንፈቕ 2022 ዘጋጠመ ምጥሓስ ሕጊ ትራፊክን ሳዕቤኑን ዘበርሀ ሓላፊ ምክልኻል ገበን ተለንተ ክፍለ ተስፋዮናስ ብወገኑ፣ ንጥፈታት ፖሊስ ብዘይ ንቑሕ ተሳትፎ ሕብረተሰብ ምሉእነት ስለ ዘይህልዎ፣ ዜጋታት ኣበርክቶኦም ከዕዝዙ ተላብዩ። ተለንተ ክፍለ ኣስዒቡ፣ ብህዝቢ ዝተመርጹ ኣባላት ኮማዊ ፖሊስ ገበናትን በደላትን ኣብ ምክልኻል ዕዙዝ ኣበርክቶ ይገብሩ ኣብ ርእሲ ምህላዎም፣ ጻዕቂ ስራሕ ፖሊስ ኣብ ምንካይ እውን ተረኦም ዝምስገን ምዃኑ ብምጥቃስ፣ ኩሉ ኣካል ሕብረተሰብ ክደጋገፎም ኣዘኻኺሩ። ወኪል ኣሃዱ ሕግን ስርዓትን ከተማ ጊንዳዕ ኣቶ ኣፈወርቂ ጸጋይ ብወገኑ፣ ገለ ካብተን ዓረብያታት ሕጋዊ ፍቓድ ስለ ዘይብለን ስጉምቲ ክውሰደለን ምዃኑ ኣብሪሁ። ኤርትራዊት ኦሎምፒካዊት ኣትሌት ራሄል ዳንኤል ትማሊ ሰንበት 11 መስከረም ኣብ ኮሎምቢያ ኣብ ዝተኻየደ ላ ካሬራ ዴል ፓሲፊኮ ዝተሰምየ ናይ 10 ኪሎ ሜተር ናይ ጽርግያ ውድድር ቀዳመይቲ ብምውጻእ ድሙቕ ዓወት ኣመዝጊባ። ጓል 21 ዓመት ኣትሌት ራሄል ዳንኤል ነዚ ዓወት እዚ ዝበቕዐት ንውድድራ ብ32 ደቂቕን 23 ካልኢትን ብምዝዛምን ነታ ካልኣይቲ ዝወጸት ኬንያዊት ሞኒካ ኒጊጊ ብ30 ካልኢት ብምቕዳም እያ። ናይ 10 ኪሎ ሜተር ሃገራዊ ክብረ ወሰን ሒዛ ዘላ ኣባል ክለብ መረብ ሰቲት ዝኾነት ኣትሌት ራሄል ብመለክዒታት ኣህጉራዊ ማሕበር ኣትሌቲክስ ኣብ ውድድር ጉያ መሮር ብደረጃ ዓለም ቀዳማይ ደረጃ ሒዛ ከም ዘላ ዝፍለጥ እዩ። ኦሎምፒካዊት ኣትሌት ራሄል ዳንኤል ሎሚ ዓመት ኣብ ኣሜሪካ ኣብ ዝተኻየደ ውድድር ዳይመንድ ሊግ ንኤርትራ ፋልመይቲ ነሓስ መዳልያ ከም ዘምጸአት ክትከውን ከላ፣ ኣብ ዝሓለፈ ወርሒ ሓምለ ኣብ ኦሪጎን ኣብ ዝተኻየደ ናይ 10 ኪሎ ሜተር ናይ ጽርግያ ውድድር ሓምሻይ ደረጃ ምሓዛ ይዝከር። ዝኸበርኩም ተኸታተልትና፣ ስዒቡ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ሓለዋ ባሕሪ ግሪክ ኣብ ባሕሪ ኤዥያን ትንቀሳቐስ ኣብ ልዕሊ ዝነበረት ናይ ጽዕነት መርከብ ቱርኪ ናይ መጠንቀቕታ ተኹሲ ከም ዝኸፈተ መንግስቲ ቱርኪ ትማሊ 11 መስከረም ከሲሱ። ቱርኪ እቲ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ብምሕባር፣ ግሪክ ቅልጡፍ ዝርዝራዊ ምላሽ ክትህበሉ ሓቲታ ኣላ። እዚ ሓድሽ ምዕባለታት ብጉዳይ እጀታ ምብራቓዊ ማእከላይ ባሕሪ ኣብ መንጎ ክልቲኤን ኣባል ሃገራት ኪዳን ሰሜን ኣትላንቲክ ኔቶ ተፈጢሩ ንዘሎ ዘይምቅዳው መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ። ቱርክን ግሪክን ኣብ ዝሓለፈ ሳምንታት እውን ብምጥሓስ ክሊ ኣየር ተኻሲሰን ምንባረን ጸብጻባት የረድኡ። ዘይምቅዳው ክልቲኤን ሃገራት፣ ቱርኪ ኣብ ምብራቓዊ ማእከላይ ባሕሪ ዳህሳስን ዕደናን ጋዝን ነዳድን ከተካይድ ድሕሪ ምጅማራ ከም ዝኸረረ ይዝከር። መጠን ማያዊ ምልኣት ናይቲ ብዕምቆቱ ምስ ቀዳሞት ቀላያት ዓለምና ዝስራዕ ቀላይ ታንጋኒካ ብናህሪ ብምውሳኹ ኣብ ነበርቲ ምምዝባል ከም ዘስዓበ ተገሊጹ። መጠን ምልኣት ናይዚ ምስ ዲሞክራሲያዊት ሪፓብሊክ ኮንጎ፣ ታንዛንያ፣ ብሩንድን ዛምቢያን ዝዳወብ ግዙፍ ቀላይ ኣብ ዝሓለፈ 3 ዓመታት ጥራይ ብልዕሊ 5 ሜትሮ ከም ዝወሰኸ ዝጠቕሱ ጸብጻባት፣ ብሰንኩ ኣብ ገማግም እቲ ማያዊ ኣካል ዝተደኮነ ዓድታት ክግዕዛ ከም ዝጀመራ ኣረዲኦም። ብመሰረት እቶም ጸብጻባት፣ ብርክት ዝበለ ሰፈራታትን ሰፊሕ ናይ ሕርሻ ቦታታትን ብማይ ከም ዘዕለቕለቐ ተፈሊጡ ኣሎ። ክሊማዊ ምምዝባል ዝጠንቁ መጠን ምልኣት ማያዊ ኣካላት ዓለምና በብእዋኑ እናወሰኸ ይመጽእ ብምህላዉ፣ ኣብ ገማግም ማያት ዝተደኮነ ዓድታትን ከተማታትን ክወሓጣ ከም ዝኽእላ ክኢላታት ሚቲዮሮሎጂ ከጠንቅቑ ምጽንሖም ዝዝከር እዩ። ኢራን ንስምምዕ ኒኩሌሳዊ መደባታ ብዝምልከት ሃገራት ኤውሮጳ ዘውጽኦ መግለጺ ሃናጺ ከም ዘይነበረ ብምጥቃስ ነጺጋቶ። ኣብ ኒኩሌሳዊ ስምምዕ ኢራን ዝኸተማ ጀርመን፣ ፈረንሳን ብሪጣንያን፣ መንግስቲ ኢራን ኣብ ትግባረ ናይቲ ስምምዕ ዘለዎ ተበግሶ ከም ዘጠራጥረን እየን ገሊጸን ዘለዋ። ነቲ ጉዳይ ብዝምልከት ብመንጎኝነት ኤውሮጳዊ ሕብረት ክካየድ ዝጸንሐ ዲፕሎማስያዊ ጻዕሪ ዝሓሸ ውጽኢት ክርከቦ ከም ዝኽእል እዩ ዝሕበር ዘሎ። ይኹን እምበር፣ ሃገራት ኤውሮጳ ነቲ ስምምዕ ንምውሓስ ዘለወን ተበግሶ ትሑት ምዃኑ እያ ኢራን ወቒሳ ዘላ። ኣህጉራዊ ትካል ተቖጻጻሪ ኒኩሌሳዊ ጸዓት፣ ኢራን ኣብ ትግባረ ኒኩሌሳዊ ስምምዕ ዘለዋ ተበግሶ ከም ዘጠራጥሮ ድሕሪ ምግላጹ፣ ካብ መንግስቲ እታ ሃገር ተሪር ተቓውሞ ከም ዝጋጠሞ ይዝከር። ኣብቲ 2015 ዝተኸተመ ስምምዕ ዝፈረማ ሃገራት ኤውሮጳ፣ ካብቲ ስምምዕ ምስ ዝሰሓበት ኣሜሪካ ብምውጋን ንትግባሪኡ ክዕንቅፋ ምጽንሐን እዩ መንግስቲ ኢራን ዝወቅስ። እቲ ስምምዕ ኣሜሪካ ኣብ ልዕሊ ኢራን ዘጽደቐቶ በይናዊ እገዳታት ከተልዕሎ፣ ኢራን ድማ ኒኩሌሳዊ መደባታ ክትንኪ ዝብሉ ነጥብታት ዘጠቓልል እዩ ነይሩ። እንተኾነ ግና፣ ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ፣ ንትግባረ እቲ ስምምዕ ከተጓናድቦ ከም ዝጸንሐት እዩ ዝግለጽ። ኣብ ብሪጣንያ፣ ኣባል ፖሊስ ኣብ ልዕሊ ሓደ ጸሊም ዜጋ ንዝፈጸሞ ቅትለት ዝቃወም ሰፊሕ ሰላማዊ ሰልፊ ተኻይዱ። ሰልፈኛታት፣ እቲ ስጉምቲ መቐጸልታ ናይቲ ኣብ ልዕሊ ጸለምቲ ዝካየድ ጽልኢ ዘበገሶ ተጻብኦታት ምዃኑ ብምሕባር፣ መንግስቲ ንምግትኡ ተሪር ስጉምቲ ክወስድ ጸዊዖም። ኣባል ፖሊስ ብሪጣንያ ኣብዚ ሳልስቲ እዚ ንሓደ ጸሊም ኣብ መኪንኡ እንከሎ ብጥይት ተኲሱ ድሕሪ ምቕታሉ፣ ኣብ ልዕሊ ጸለምቲ ወገናት ሓያል ቁጥዐ ከም ዘለዓዓለ ይግለጽ። ብዛዕባ እዚ ቅትለት መርመራ ይካየድ ከም ዘሎ እኳ እንተተገልጸ፣ ኣብ ልዕሊ ገበነኛ ኣራሚ ስጉምቲ ክውሰድ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ብሪጣንያ ኣብ ልዕሊ ጸለምቲ ዝካየድ ጽልኢ ዝመንቀሊኡ መጥቃዕታትን እናዛየደ ይመጽእ ከም ዘሎ ዝሕብሩ ጸብጻባት፣ ኣብታ ሃገር ኣብ 2020 ብዝተኻየደ መጥቃዕታት ልዕሊ 100 ጸለምቲ ግዳይ ቅትለት ከም ዝኾኑ የረድኡ። ኣብ ብሪጣንያ ጥራይ ዘይኮነ፣ ኣብ ካልኦት ሃገራት ኤውሮጳን ኣሜሪካን እውን እቲ ተርእዮታት እናወሰኸ ይመጽእ ከም ዘሎ ይጥቀስ። ትማሊ 11 መስከረም ኣብ ፓፓው ኒው ጊኒ ብዝተኸስተ 7.6 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ 61 ኪሎ ሜተር መዓሙቕ ዘጋጠመ ተፈጥራዊ ሓደጋ ዛጊት ሸውዓተ ሰባት ከም ዝሞቱ ዝሕብሩ ሰብ መዚ ምድሓን ህይወት እታ ሃገር፣ ደሃዮም ዝጠፍአ ሓያሎ ካልኦት ስለ ዘለዉ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብሰንኪ እቲ ምህማም መሬት ዘስዓበ ምንቅጥቃጥ፣ ኣብ ትሕቲ ቅርጺ ብሓፈሻ፣ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እውን ተፈሊጡ ኣሎ። ኣብ ፓፓው ኒው ጊኒ ኣብ 2018 ብዝተኸስተ ተመሳሳሊ ሓደጋ ህይወት 150 ሰባት ከም ዝጠፍአ ጸብጻባት ይጠቕሱ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክንደግመልኩም። ኣብ ሃገራዊ መወከሲ ሆስፒታል ብርሃን ዓይኒ ዝነበረ ጻዕቂ ብ10 ሚእታዊት ነክዩ። ኣብ ንኡስ ዞባታት ሓልሓልን ኣስማጥን ገስጋስ መስርሕ ምምሃርን ምስትምሃርን ዝግምግም ርክባት ተኻይዱ። ኣትሌት ራሄል ዳንኤል ኣብ ኮሎምቢያ ኣብ ዝተኻየደ ናይ 10 ኪሎ ሜተር ናይ ጽርግያ ውድድር ቀዳመይቲ ወጺኣ። ኣብ መንጎ ግሪኽን ቱርክን ዝተፈጥረ ዘይምቅዳው መሊሱ ከይከርር ተሰጊኡ። መጠን ማያዊ ምልኣት ቀላይ ታንጋኒካ ብምውሳኹ ኣብ ነበርቲ ምምዝባል ከም ዘስዓበ ተሓቢሩ። ኢራን ንስምምዕ ኒኩሌሳዊ መደባታ ብዝምልከት ሃገራት ኤውሮጳ ንዘውጽኦ መግለጺ ነጺጋቶ። ዜና ኣብዚ ተፈጺሙ። ደሓን ዋዕሉ።